ታንኪ ኣሕዋት ብምምፃእኩም ደጊምና ብልቢ ነመስግን። ከባቢ 20 30 ደቂቕ ዝኸውን ሓድሽ ትምህርቲ ቅድሚ ሕጂ ዘይተምሃርናዮ ክንመሃር ኢና፣ ኣገዳሲ ማለት እዩ። ከም ኢንቨስተርስ ወይ ኣዋፈርቲ ክንፈልጦ ዝግብኣና። ብድሕሪኡ ከዓ ናይ ሕቶን መልስን Q&A ንብሎ ክህልወና እዩ። ስለዚ ዝኾነ ሕቶ ብዛዕባ ስቶክ ማርኬት ይኹን ካልእ ክሳብ ሕጂ ተማሂርናዮ ዘለና ወይ ኣብ ዩቱብ ፅሒፍናዮ ዘለና ክትሓቱና ትኽእሉ ኢኹም። ኣብ ቀፃሊ ግን ተዳሊኹም ሕቶታትካ ኣዳሊኹም ምፁ ክንብለኩም ንኽእል ኢና። ስለዚ ያ ስክሪን ሼር ገይረ ክጅምር እየ ማለት እዩ። ሶ ኣብዚ ናይ ሻድሻይ ለሰን ከምዚ ትሪእዎ ዘለኹም ሪትስ ወይ ሪል ስቴት ኢንቨስትመንት ትራስትስ ተደመሮ ወይ ከዓ ከም ተወሳኺ እዚ ኣንዩዥዋል ሲትዌሽንስ ኢን ስቶክ ማርኬት ዝበሃሉ ወይ ከዓ ኣብ ስቶክ ማርኬት ከምዚ ዘይልሙድ ፍፃመታት ዝበሃሉ ማለት ኩሉ ግዜ ዘየጋጥሙ ግን ከዓ ከጋጥሙ ከለዉ ነቲ ኣዋፊርናሉ ዘለና ገንዘብ ፅልዋ ክገብረሉ ዝኽእል ንዕኡ ተዳሊኻ ንምፅናሕ ወይ ኣፍልጦ ንምህላው ክንመሃር ኢና ማለት እዩ። ኦፍኮርስ እዚ ሪትስ ዝብል ዘሎ እቲ ቀዳማይ ትርእይዎ ብዝሒ ብዚ ከይኮንና ብፍላይ ንሱ ከዓ ምስ ገዛ ሪል ስቴት ማለት ምስ ናይ ገዛ ዝተተሓዘ ስለ ዝኾነ ናይ ገዛ ክትምሃሩ ከለኹም ኣብኡ ከዓ ለኪምና ክንከዶ ኢና ማለት እዩ። ስለዚ ናይ ሎሚ ትምህርትና ከም ዝበልኩም ኣብ ኣንዩዥዋል ሲትዌሽንስ ወይ ከዓ ዘይልሙድ ፍፃመታት ኣብ ስቶክ ማርኬት ዝብል ኣርእስቲ፣ ብድሕሪኡ ከዓ ናይ Q&A ወይ ከዓ ሕቶን መልስን ክህልወና እዩ። ሶ በዚ ክጅምር እየ። ብስቶክ ስፕሊት እየ ክጅምር። ቅድሚ ሕጂ ኣዝዩ ፅቡቅ ሕቶታት ዝመፃና እዩ ማለት እዩ። ሶ ነዛ ፒሳ እንተርኢናያ ምልእቲ ነይራ፣ ኣብ ሸሞንተ፣ ኣብ ሽዱሽተ፣ ኣብ ሸውዓተ ክትመቃቀል ትኽእል እያ። ፎር ኤግዛምፕል እዚኣ ንሽዱሽተ ተመቂላ ኣላ ማለት። ስለዚ ምልእቲ ዝነበረት ንሽዱሽተ ክትምቀል ከላ ኣብ ስቶክ ማርኬት 1 ቱ 6 ኢልና ክንፅውዓ ንኽእል ኢና። ስለዚ ስቶክ ማርኬት ከዓ ኣብዚ ናይ ተስላ ይኹን ናይ ኣፕል ይኹን ናይ ማይክሮሶፍት ይኹን ናይ ፌስቡክ ወይ መታ ኢልና ንፅውዖ ይኹን ኩሎም ስቶክ ስፕሊት ዝበሃል ክገብሩ ይኽእሉ እዮም። ኣብ ዝሓለፈ ዓመታት ብፍላይ ናይ ዝበዝሓ ካምፓኒታት ስቶክ ስፕሊት ክገብራ ርኢናየን ነርና ኢና። ኦኬ፣ ሶ ናይ ሓደ ካምፓኒ ሼርስ ናብ ብዙሕ ሼርስ ክምቃቀል ከሎ ኢና እቲ ስቶክ ስፕሊት ንብሎ ዘለና ማለት። ሶ ልክዕ ከምዛ ናይ ፒሳ ዝበልኩም ሓንቲ ዝነበረት ኣብ ሽዱሽተ ዝተመቐለት ኣብ ስቶክ ማርኬት ከዓ ከምኡ ክመቃቀል ይኽእል እዩ። ፎር ኤግዛምፕል ወይ ንኣብነት ኣማዞን ኣለና፣ ኣብዚ ሎጎ ንሪኦ ኣለና ማለት እዩ። 2 ፎር 1 ስፕሊት ወይ ከዓ 2 ን1 ስፕሊት እንተገይሮም፣ ስፕሊት ማለት ምምቕቃል ማለት እዩ። እቲ ቃል ግን ስፕሊት ኢሉ ስለ ዝመፅእ ትርጉም የብሉን ብትግርኛ፣ ናይ ዝተምሃርናዮ እቲ ሓሳባት ተተረዲእና። ሶ 2 ፎር 1 ስፕሊት ኢላ ተተማሂር ሼር ናታ ትመቕሎ እንተሃልያ ሓንቲ ሼር ዝነበረትካስ ክልተ ሼር ክኾነልካ እዩ ማለት እዩ። ኦኬ፣ እቲ ገንዘብካ ግን ዳብል ይኸውን ዲ? ኣይ ዶንት ኖው። ምክንያቱ ገንዘብ ቀዳማይ ነገር ክንፈልጦ ዘለና እቲ ቫልዩ ናቱ ክብሪ ናቱን እቲ ቁፅሪ ናቱን ኣፍልጦ ክህልወና ይኽእል ኣለዎ ማለት እዩ። ሶ ኣብነት ክኾነና ንስኻ 100 ሼርስ ትውንን እንተኮይንካ ማለት 100 ሼርስ ናይ ምንታይ? ናይ ኣማዞን ማለት እዩ። እዚ ሓደ ሼር 20 ዶላር ዝሽየጥ ዘሎ፣ ንሓንቲ ሼርስ 20 ዶላር። ሓንቲ ሼር ክትገዝእ ተሊኻ ወይ ሓንቲ ብርኪ ካብቲ ብዙሕ ብርኪ ኣውትስታንዲንግ ሼርስ ዝብልናዮ ማለት እዩ 20 ዶላር ክትከፍለላ ኢኻ። ክልተ ተደሊኻ ከዓ ኦፍኮርስ 40 ዶላር ክኾነልካ እዩ ማለት እዩ። ኦኬ፣ 100 ሼርስ እቲ ዘለካ እቲ ትውንኖ ማለት እዩ። ሓንቲ ሼር ግን ብ20 እንተገዚእካያ ኦፍኮርስ ናይ ክንደይ ገንዘብ ኢኻ ገዚእካ ዘለኻ ወይ ክንደይ ቫልዩ ናይ ገንዘብካ? 100 ሼርስ ትረብሖ በቲአን 20 ዋጋ ናይታ ሓንቲ ሼር ከተርብሖ ኢኻ። ስለዚ 2000 ዶላር ማለት እዩ። ንኣብነት ክትገዝእ እንተደሊኻ ኣብዚ ግዜ እዚ 2000 ዶላር ሂብካ 100 ሼር ክትገዝእ ኢኻ፣ 20 እንተኮይኑ ማለት እዩ። 20 እንተኮይኑ ሓንቲ ሼር ዋጋ። ኦኬ፣ ስቶክ ስፕሊት ጌርና እንተኢሎም ግን ብዙሕ ግዜ የጋጥም እዩ። ብፍላይ ስቶክ ስፕሊት ጌርና እንተኢሎም ግን ኣብዚ ግዜ እዚ 100 ትውንን ዝነበርካ እቲ ናትካ ሼርስ ወይ ብርኪ 200 ይኾነልካ፣ ወላ ሓንቲ ገንዘብ ከይወሰኽካ 200 ይኾነልካ እዩ። ኣብዚ ግን ነስተውዕሎ፣ ልክዕ ከምቲ ቫልዩ ወይ ክብሪ ናይቲ ገንዘብ ዝበልኩኹም ንሓንቲ ሼር እንታይ እዮም ክቐይርዋ? 20 ዝነበረት 10 ቅርሺ ቀይርና ኣለና ኢና ክብሉ ማለት እዩ። ካብ 20 ዶላር ዝነበረት ስቶክ ስፕሊት ስለ ዝገበሩላ 10። ኦኬ፣ እንታይ ለውጢ ምፅእ ኣሎ? ኣብዚ 200 ሼር ኣለካ ኢሎሞ ከለዉ 200 ማለት እዩ። ኣብቲ ከዓ ሓንቲ ሼር 10 ቅርሺ እያ ኮይና 10 ቅርሺ ዝነበረት ማለት እዩ። እቲ ክብሪ ገንዘብካ ወላ ሓንቲ ኣይቀየረን ኣሎ። ኣብዚ ግዜ እዚ ብዓይኒ ገንዘብ ክንሪኦ ከለና በቲ ክብሪ ገንዘብ እዚኣ ስፕሊት ስለ ዝገበረት ብዙሕ ቸንጅ ወይ ከዓ ለውጢ ዘርኣዮ የለን ማለት እዩ። ስለዚ ነዚ ስቶክ ስፕሊት ኢልና ክንፅውዖ ኢና። ኦኬ፣ ስቶክ ስፕሊት ንምርዳእ ኦፍኮርስ እቲ ማርኬት ካብ ዝብል ቅድሚ ሕጂ ዝተምሃርናዮ ማርኬት ካፒታላይዜሽን ኣብዚ ግዜ እዚ ኣይቅየርን እዩ። ንሓንቲ ካምፓኒ ማዕረ ከመይ ዓባይ ምዃና ንምፍላጥ ኣብዚ ስቶክ ማርኬት ማለት እዩ ብማርኬት ካፕ ኢና ንሪኦ ኢልና ነርና። ስለዚ ማርኬት ካፕ ንምፍላጥ ናይ ሓንቲ ካምፓኒ ማለት እዩ፣ ንኣብነት ኣብ ዝሓለፈ ኣብነት መምህር ደሱ ሂብና ዝነበረ ናይ ወላ ኣነ ከማን ሂበ ዝነበርኩ ናይ ኣፕል ልዕሊ 2 ትሪልዮን፣ 2.6 ገለ ትሪልዮን ዝኸውን ማርኬት ካፕ ኣለዋ ኢልና ነርና። እንታይ ማለት እዩ? ነታ ካምፓኒ ሂባቶ ዘላ ሼርስ ወይ ኣውትስታንዲንግ ሼርስ ኢልና ንፅውዖ በታ ኣብዚ ግዜ እዚ ንሓንቲ ሼር ናይ ስቶክ፣ ንሓንቲ ሼር ስቶክ ወይ ከዓ ሓንቲ ብርኪ ናይ ኣፕል ክንደይ ትሸጥ ኣላ ምስ ተረብሐ ማርኬት ካፕ ንረኽቦ ማለት እዩ። ስለዚ ኣብዚ ከዓ ማርኬት ካፕ ወላ ሓንቲ ለውጢ የለን ንምባል እዩ። ምክንያቱ እቲ ገንዘብ ለውጢ ይገበረን ኣሎ። ማርኬት ካብ ናይዚአን ከዓ ወላ ሓንቲ ለውጢ ኣይክገብርኒ። 2 ቢልዮን እንተ ነይራ፣ ወላ ንኣብነት 100 ኣውትስታንዲንግ ሼርስ እንተ ነይርዋ ነዛ ካምፓኒ እዚኣ፣ ወላ 50 እንተኮይኑ፣ እቲ ዋጋ ናይቲ ሓንቲ ግን ዳብል ክኸውን ስለ ዝነበረ ኣብዚ ግዜ እዚ ወላ ሓንቲ ለውጢ ኣይገበረትና ኣላ። ስለዚ እቲ ማርኬት ካፕ ዘይቅየር እንተኮይኑ ኣብቲ ፕራይስ ናይቲ ዋጋ ናይታ ካምፓኒ ከዓ ወላ ሓንቲ ግዜ ወይ ወላ ሓደ ኣይቀነሰን ወይ ከዓ ኣይወሰኸን ኣሎ ማለት እዩ። ኦኬ፣ ስለምንታይ እየን እዚአን ስቶክ ስፕሊት ዝገብራ ዘለዋ ወይ ከዓ ኣብ ክልተ፣ ኣብ ሰለስተ፣ ኣብ ኣርባዕተ? ኤኒወይ፣ ስቶክ ስፕሊት ክብል ከለኹ ኣብ ሓንቲ ዘይኮነ ወላ 20 for 1 ዝበሃል ኣሎ፣ 1 for 20 ማለት እዩ። ስለዚ እንታይ ይኾን ኣሎ? እዚ 2 for 1 ዝብል ዘሎ ወላ 20 for 1 ክገብርዎ ክእሉ እዮም። ስለዚ ንሓንቲ ሼር 20 ዝነበረት ንሓንቲ ሼር ቅርሺ እያ ክብሉካ እዮም ማለት እዩ። እቲ ሼር ናትካ ግን ብ20 ክረብሕ፣ እቲ 100 ዝነበረ ሜቢ 2000 ክኸውን እዩ ማለት እዩ። ስለዚ እዚ ኣዝዩ ኣገዳሲ ወይ ለውጢ ክገብረሉ እዩ ኣብቲ ናትና ዋፊርናሉ ዘለና፣ ብፍላይ ኣብቲ ውልቃዊ ስቶክ ዝረኣናዮ ዝሓለፈ ማለት እዩ። ሓደ፣ ዋጋ ስቶክ ክውስኽ ተስፋ ይግበረሉ ወይ ከዓ ትፅቢት ይግበር። ኦኬ፣ እንታይ ማለት እየ? ሓንቲ ስቶክ ሼር ንኣብነት እዚ ስቶክ ስፕሊት ዝገብራ ኤኒወይ 2000፣ 1000 ገለ ምስ በፅሕ ንሓንቲ ሼር እዩ። እዚ 20 ንኣብነት ክጥዕመና ኢልና ብሲምፕል ቁፅሪ ወሲድና ኣለና ማለት እዩ። ሶ ናይ ሓንቲ ፌስቡክ ወይ መታ ንኣብነት 2000 ትሽየጥ እንተነይራ ንሓንቲ ሼር ማለት እዩ፣ ንሓንቲ ብርኪ፣ እንታይ ክገብሩ እዮም እዚኦም? 2000 ሰብ ከቢርኒ እዩ ክብል እዩ። እዚ ገንዘብ እዚስ ከቢርኒ ክገዝእ ኣይደልን እየ ክብል እዩ። ምክንያቱ ትፅቢት ሰብ እንታይ ክገብር? ውሑድ ገንዘብ እዩ ዝደሊ ማለት እዩ። ናይ ሓንቲ ኒዮ ዘይትፍለጥ ካምፓኒ ኣብ ቻይና ዘላ ንሓንቲ ሼር ብ10 ቅርሺ እንዳተሸጠት ከላ ኣብዚ ግዜ እዚ 2000 እኳ እዚ ደኣ ክቡር እንድዩ ክብል እዩ። ካልኣይ ናቱ ኤክስፔክቴሽን ተስፋ እንታይ ክገብር እዩ? ስቶክ ስፕሊት ዋጋ ምስ ቀነሰት እዚኣ ከም ዝበልኩኹም 20 to 1 ንኣብነት ተቐይራ ን20 ዶላር ወላ እንተኮይና ንሓንቲ ሼር እንታይ ክገብር እዩ ሰብ? ብዙሕ ሼር ክገዝእ እዩ ማለት እዩ። ብዙሕ ሰብ ከዓ ኣብቲ ዕዳጋ ክኣቱ እዩ። እቲ ኣፍልጦ ዘይብሉ፣ ብፍላይ እዚ ማርኬት ካፕ፣ እዚ ኣውትስታንዲንግ ሼርስ ኣፍልጦ ዘይብሉ ሰብ እቲኣ ዝሓሰረት እያ፣ እቲኣ ዘበለት እንዳበለ ብዙሕ ሰብ እንታይ ክገብር እዩ? ሼርስ ክገዝእ እዩ ማለት እዩ። ስለዚ በዚ መጠን ከዓ እቲ ዋጋ ናይታ ሼር ክውስኽ ይግመት። ካልእ ኣዝዩ ኣገዳሲ ኢንደክስ ፋንድስ ተማሂርናዮ ነርና። እዚአን ኢንደክስ ፋንድስ ብዝተፈላለየ ዓይነት እየን ዌይትድ ወይ ከዓ ሚዛን ዝግበራ ከምቲ ዝረኣናዮ። ንኣብነት ናይ ማርኬት ካፕ ናይ S&P 500 ከም ዝረኣናዮ እዚኣ ኣፕል 7 ገለ ፐርሰንት ሒዛ ኣላ፣ ማይክሮሶፍት 5 ነጥቢ ገለ ወይ 6 ፐርሰንት ሒዛ ኣላ። ኣብ ዶው ጆንስ ከዓ ከምኡ ብፕራይስ ብዋጋ ዝዕቀን ኣሎ። እታ ዝኸበረት ኣብ ዝተኣቱ ክንዲዚ ዋጋ ክሳብ ክንዲዚ ዋጋ ጥራይ ክትኣቱ ትኽእል ማለት እዩ። ስለዚ ንኣብነት 2000 ሂበኩም ነይረ ኣብዚ ዶው ጆንስ ኢንደክስ ንክትኣቱ፣ ንኣብነት ጥርኑፋት ካምፓኒታት ወይ 30፣ 50፣ 100 ወይ 2000 ይኹን ኣብ ዘየገድስ ማለት እዩ፣ ንክትኣቱ ዋጋአን ካብ 100 ዶላር ዘይትሕት ካብ 1000 ዶላር ከዓ ዘይልዕል ጥራይ ኢና ንፍቅድ ዝብላ እንተኮይነን፣ እዚ ግዜ እዚአን ኣብዚ ክትኣቱ ስለ ዘይትኽእል እንታይ ክገብሩ ማለት እዩ? ስቶክ ስፕሊት ገይሮም እቲ ናታ ማርኬት ካፕ ወላ ሓንቲ ከም ዘይቅየር፣ ምክንያቱ ናትካ ሼርስ ወሲኾም ክብሪ ናይ ሓንቲ ሼር ግን ይቕንሱላ ኣለዉ። ስለዚ ብተዘዋዋሪ እቲ ማርኬት ካፕ ዘይቅየር ስለ ዘሎ ወይ ኣይቅየርን ስለ ዘሎ እንታይ ክትገብር እያ? ወላ ሓንቲ ለውጢ ኣይከተምፅኣላን እያ ኣብቲ ማተማቲክስ እንተርኢናዮ ወላ in terms of ብኩሉ እንተርኢናዮ ማለት እዩ። እንተኾነ ግን ኣብዚ ናይ ዶው ጆንስ ንኣብነት እንተኣትያ ተወሳኺ ገንዘብ ክትረክብ እያ። ምክንያቱ ኣብ ETF ኣነ ኢንቨስት ክገብር እየ፣ ኣብ ኢንደክስ ፋንድ ኢንቨስት ክገብር እየ፣ ኣብ ሙቹዋል ፋንድ ኢንቨስት ክገብር እየ። ስለዚ ብዙሕ ሊኩዲቲ ወይ ከዓ ብዙሕ ቮሊዩም ክትረክብ እያ። ብዙሕ ሰብ ክገዝእን ክሸይጥን ክጅምር እዩ ማለት እዩ። ሶ ገሊአን ብሮከረጅስ፣ ኣጋጣሚ ብሮከረጅስ ሪከርድ ክንገብረልኩም ግባኣና ኣብ ዝሓለፈ፣ ኣቐዲመ ክገልፆ ግባኣኒ ሰዓል ሓሚመ ስለ ዝኾንኩ ሪከርድ ኣይገበርኩን። ስለዚ እዚ ብሮከረጅስ ንሕና እዚ ንገዝኣሉ ኢና፣ እዚ ኩሉ ንምሃሮ ዘለና ንገዝኣሉ እዩ። ፕላትፎርም በልዎ፣ ብሮከር በልዎ፣ እዚ በዓል ኢቶሮ ኢልኩም ሕቶታት ትሬዲንግ 212 ዝበልናዮ ወይ ከዓ በዓል ሮቢን ሁድ ይኹን ኣብ በዓል ቫንጋርድ፣ ፊደሊቲ ኣብ ኩሉ ዘሎ እዚኦም ብሮከረጅስ እዮም ዝበሃሉ። ስለዚ ኣብ ስቶክ ማርኬት ከዓ ፍራክሽናል ሼር ዝበሃል ኣሎ። ፍራክሽናል ሼር ማለት ሓንቲ ሼር ዝነበረት ክትገዝኣ ዘይትኽእል እንተኮይንካ 0.1 ናታ ክትገዝእ ኢኻ ማለት እዩ። ስለዚ 100 ቅርሺ ዝነበረት ናይ 10 ቅርሺ ሂብካ ፍራክሽናል ሼር ሓንቲ ካብ ምልእቲ ክትገዝእ ኢኻ ማለት እዩ። ወይ ከዓ ንቁፅሪ ክጥዕመና ርብዒ ካብታ ምልእቲ ክትገዝእ ትኽእል ኢኻ። ከምቲ ኣብ ፒሳ ሓንቲ ክትገዝኣ ትኽእል፣ ስላይስ ክትገዝእ ትኽእል፣ ኣብዚ ከዓ ስላይስ ክትገዝእ ትኽእል ኢኻ። ኣብ ገሊኦም ብሮከረጅስ ግን ኣየፍቅዱልካን እዮም። ስለዚ ዘየፍቅዱልካ ኣብ ገለ ብሮከረጅ እንተዘይኣትያ ክትግዛእ ዝግባኣ ኣይትግዛእን ኣላ ማለት እዩ። ስለዚ ብዙሕ ክትግዛእ ስለ ዝደልይዋ ኣብቲ ብሮከረጅስ ንምእታው፣ ብፍላይ ኣብቲ ዝለዓለ ብሮከረጅስ ኣብ በዓል ሮቢን ሁድ ይኹን ኣብ በዓል ኣብቲ ሜይን ወይ ቀንዲ ንጥቀመሉ ማለት እዩ፣ ፍራክሽናል ሼር ኣብ ዘለዎ ሪኦም ንኸእትውዋ ኢሎም እቲ ዋጋ ናታ ስፕሊትን ዘይስፕሊትን ክገብሩ ይኽእሉ እዮም። ኦፍ ኮርስ እቲ ዝዓበየ ናይ ናሕና ናይ ኢንቨስተርስ ፖዚቲቭ ፐርሴፕሽን ወይ ከዓ ኣተሓሳስባ ንክህልወና ብዛዕባ እታ ስቶክ። ከምታ ዝበልኩኹም ሓንቲ ስቶክ 2000 ሓንቲ ኢልኩምናን ናይ 100 እንተ ኢልኩምንን ወላ ኣነ ንባዕለይ ፅቡቅ ገይረ እናፈለጥኩ ከለኹ ስቲል ተሓንጎልካ ናብ ምንታይ ይስሕበካ? ናብቲ ሕስርቲ ዘላ ይስሕበካ። ብዋጋ በቲ ቫልዩ ናታ በቲ ኩሉ ዝተምሃርናዮ ወላ ሓንቲ ለውጢ ዝገበረት የላን። በቲ earning share ኣይቅየርኒ፣ በቲ PE ratio ኣይቅየርኒ፣ ወላ ሓንቲ ፋንዳሜንታል ዝቕየር የብላን። ግን እቲ ሓንጎልና ኩሉ ግዜ ክቀያየር ስለ ዝኽእል ወይ ከዓ ብስምዒት ከብል ስለ ዝኽእል እዚኣ ትሓስር ኢልካ ካብ ሓንቲ ሼር ሂበ፣ ሓንቲ 2,000 ሂበ ሓንቲ ሼር ጥራይ ትህልወንስ እንታይ ገደሰኒ፣ 10 ሼር ዘይገዝእ ነናይ 100 ዋጋ ወይ ነናይ 200 ዋጋ ን2,000 ክብል ይኽእል እየ ማለት። ስለዚ እቲ ፖዚቲቭ ፐርሴፕሽን ዝብል ዘለኹ ወይ ኣተሓሳስባ ኣዝዩ ኣገዳሲ ይኸውን ኣሎ። ስለዚ በዚ ምክንያታት ከዓ ስቶክስ ስፕሊት ይገብራ ማለት እዩ። ንምንታይ ስፕሊት ዝገብራ? 2 for 1 ክኸውን ይኽእል፣ 3 for 1 ክኸውን ይኽእል፣ 4 for 1 ክኸውን ይኽእል። ከም ዝበልኩኹም ክሳብ 20 for 1 ዝገበሩኣ ኣለዋ በዓል ጉግል ኣብ ዝሓለፈ ማለት እዩ። ኦኬ፣ እዚ መስል እቲ ምክንያት እዚ ዝረኣናዮ እንታይ ይበሃል? ስቶክ ስፕሊት። ስቶክ ስፕሊት ምምቕቓል ማለት እዩ። ኦኬ፣ እዚኣ ስፕሊት፣ እዛ ፒሳ ንሪኣ ዘለና ስፕሊት ክትከውን ከላ ማለት እዩ። ክጥርነፍ ከሎ ተመቒሉ ዝነበረ ከዓ ሪቨርስ ስፕሊት ኢልና ንፅውዖ ማለት። ሪቨርስ ማለት ከዓ ምምላስ ንድሕሪት ይኸውን ኣሎ። ስለዚ ተመቒሉ ዝነበረ ክልተ ክጥርነፍ እዩ። ስለዚ ክልተ ሼር ኣብ ዝተፈላለዩ ዝነበረ ክመልስዎ ከለዉ ናብ ሓንቲ ክጥቕልልዎ ከለዉ ማለት እዩ። ስለዚ ናይ ሓደ ካምፓኒ ሼርስ ካብ ብዙሕ ናብ ውሑድ ክቕየር ከሎ ማለት እዩ። ስለዚ እዘን ሽዱሽተ ዝተፈላለያ ፒሳ ዝነበራ ሓደ ክልተ ሰለስተ ጥርንፍ ከተብለን ከለካ ኦረዲ እንታይ ይኸውን ኣሎ? ዋን ፒሳ ትህልወና ኣላ። ሽዱሽተ ዝነበረስ ሓንቲ ፒሳ ትኸውን ኣላ ማለት። ስለዚ ኣብዚ ስቶክ ከዓ ልክዕ ከምኡ ክገብሩ ይኽእሉ እዮም። ብዙሕ ሼርስ ዝነበረ ጥርንፍ ከብልዎ ይኽእሉ እዮም። እዚ ግን ልክዕ ከምቲ ስቶክ ስፕሊት ዝረኣናዮ ኣብዚ ሪቨርስ ስፕሊት ኣብቲ ናይ ስቶክ ወላ ሓንቲ ለውጢ የብሉን። በቲ ዝበልናዮ ናይ ደቂ ሰባት ኣተሓሳስባ ወይ እቲ ፐርሴፕሽናት ግን ዓቢ ጽልዋ ክህልዎ ይኽእል እዩ። ኦኬ፣ ሶ 2 for 1 ዝበልናዮ ክልተ ንሓደ፣ እዚ ከዓ ሓደ ንክልተ ክንብሎ ከለና ማለት እዩ። ሶ ኣብዚ ሲሚላር ወይ ሓደ ዓይነት ኣብነት ክንወስድ ኢና። ንስኻ እውን ማለት ምውናን ማለት እዩ። ሶሪ፣ ምውናን 100 ሼር ኢኻ ትውንን ዘለኻ ንስኻ ንበሎ። ንሓንቲ ሼር 10 ቅርሺ ኢኻ ትበላ፣ ማለት ዋጋ 10 ቅርሺ እያ ዘላ። ሶ ናይ ክንደይ ኢኻ ክትከፍል? 1,000 ኢኻ ክትከፍል ሕጂ ክትገዝኣ ተደሊኻ፣ ወይ ከዓ ከምኡ እንተ ነይርካ ኦረዲ 1,000 ዋጋ። ምክንያቱ ከም ዝበልኩኹም ዋጋ ናይ ሓንቲ ስቶክ ዝረብሖ ናምበር ኦፍ ሼርስ ወይ ከዓ ክንደይ ሼርስ ከም ዝገዛእካ ርኢኻ እቲ ቫልዩ ወይ ክብሪ ናይቲ ገንዘብካ ክትረኽቦ ትኽእል ኢኻ። ልክዕ ናይ ኣማዞን ንኣብነት ንወስድ ዘለና። ስለዚ እንታይ ይበ ኣለኹ? 100 ሼር ኣለካ፣ ንሓንቲ ሼር 10 ስለ ዝኾነ ዋጋ ናይ 1,000 ዋጋኣ ወይ ከዓ ክብራ ኣማዞን ስቶክ ገዚእካ ኣለኻ ማለት እዩ። ሪቨርስ ስፕሊት ምስ ኣጋጠመኸ? ኦኬ፣ ሶ ኣንጻር ናይቲ 100 ሼር ትውንን ኢልና ነርና፣ ሓንቲ ሼር 20። ስለዚ ኣብዚ ግዜ እዚ 50 ንምባል እዩ። ኣብዚ 50 ሼርስ ትውንን ኣለኻ፣ ምክንያቱ 100 ሼር ዝነበረ እንታይ ክኸውን እዩ? 50 ሼርስ ክቕየር እዩ ማለት እዩ። ስለዚ ኣብዚ 100 ትውንን ዝነበርካ ብድሕሪኡ 50 ክትውንን ኢኻ ክብሉኻ እዮም። እንተኾነ ግን ንሓንቲ ክብራ 10 ቅርሺ ዝነበረት 20 ቅርሺ እያ ክትከውን ኣብዚ ዋጋ። ክደግመልኩም እየ፣ ንስኻ 100 ሼርስ ትውንን እንተሃሊኻ ንሓንቲ ሼር 10 እንተኮይና ዋጋ 1,000 እዩ ዘለካ። 50 ተወኒንካ ንሓንቲ ሼር ከዓ 20 ተኮይኑ ዋጋ ንክልቲኡ ጠርቢሕካዮ 1,000 ዶላር ክህልወካ እዩ። ሶ ወላ ሓንቲ ለውጢ ዘምፀ የለን። ኣብቲ ፋንዳሜንታል PE ratio ዝበልናዮ ለውጢ የለን። ኤርኒንግ ፐር ሼር ለውጢ የለን። ኣብቲ ዲቪደንድ ይልድ ለውጢ ኣይክህሉን እዩ። ኣብቲ ኩሉ ኤርኒንግ ናታ ወይ ኣታዊታታ ወላ ሓንቲ ለውጢ ኣይክህሉን እዩ። ኣብቲ ናይ ካሽ ፍሎው ይኹን ኣብ ኩሉ ኩሉ ማለት እዩ። ኣብ ምንታይ ለውጢ ክመፅእ፣ ንምንታይ እዮም ከምዚ ዝገብሩ ዘለዉ ክንሪኦም ኢና። ሓደ ካብቲ ዘለውዎ ዝዓበየ ንክመስሉ ማለት እዩ። እንታይ ማለት እዩ? ንኣብነት 2,000 ዝነበረት ሰብ ሕስርቲ ኢሉ ክገዝኣለይ ኢልና 100 200 እንተተቐይሮም ደሓን ዝኾነ ፐርሴፕሽን ወይ ኣተሓሳስባ ክህልዋ ይኽእል ነርና ኢና። ኣብዚ ከዓ ንሓንቲ ሼር ከም ዝበልኩም 10 ቅርሺ እንተኮይና እቶም ዓበይቲ ኢንቨስተርስ ብፍላይ ናይ 100 ናይ 200 ዓይነት ንክገዝኡ ነናቶም ሕግታት ወይ ከዓ ስምምዕ ክህልዎም ይኽእል እዩ። ስለዚ ካብ እዚኣ ሕስርቲ እንድያ ኢልና ልክዕ ከም ናይቲ ክብርቲ እንድያ ዝበልናያ፣ ኣነስ ናይ ማእከላይ እየ ዝደሊ፣ 100 ክሳብ 200 ዋግኡ እየ ዝደሊ ምስ በሉ እዚ ከዓ ሪቨርስ ክገብርዎ ይኽእሉ እዮም። ስለዚ 10 ዝነበረት 1 for 2 ብምግባር እንታይ ክትከውን እያ? 20 ክገብርዎ እዮም። ስለዚ ካብ 10 20 ክብር፣ ስለዚ 20 ይበልፅ ኢሉ ሰብ ክኣምን ይኽእል እዩ። ፕላስ ደቂ ሰባት ከዓ እንታይ ከዓ ይመስል፣ ሓንቲ ናይ ተስላ 2,000 እንተርኢናዮ፣ ናይ ኒዮ ግን 10 እንተርኢናዮ፣ ባ 10 ዳ ቺፕ እያ፣ ሕስርቲ እያ ማለት እዩ። ባ ተስላ ትሓይሽ ዝዓይነቱ ሰብ ኢሉ ንክኸዶ ማለት እዩ። ስለዚ ፕራይሱ ትሕት እንተኮይኑ ኣብ ኤክስቸንጅ ልክዕ ከም ዝበልናዮ ኣብቲ ዳው ጆንስ ዝበልናዮ ክቡር ኣይኣቱን እዩ ዝበልናዮ፣ ሕሱር ከ ኣይኣቱን እዩ። ልክዕ ከምታ ዝወሰድኩ ኣብነት ትሕቲ 100 ኣይነእቱን ኢና፣ ልዕሊ 2,000 ከዓ፣ ልዕሊ 1,000 ክብሎ እየ ቁፅሪ፣ ልዕሊ 1,000 ከዓ ኣይነእቱን ኢና እንተኢሎም ትሕቲ 100 እንተተሪፋ እንታይ ክገብሩ? ሪቨርስ ስፕሊት። ምክንያቱ ኣብቲ ኤክስቸንጅ ወይ ኣብቲ ኣብቲ ETF ኣብቲ ኢንደክስ ዝበልናዮ ንክትኣቱ መታን ማለት እዩ። እቲ ዝዓበየ ከዓ ናይ ደቂ ሰባት ኣተሓሳስባ ንምስራቅ ወይ ከዓ እቲ ፐርሰፕሽን ኢምፕሩቭ ንምግባር እዩ። ሳልሳይ ኣዝዩ ኣገዳሲ ኣብ ዝሓለፈ ወላ ተሓቲትናዮ ዝነበርና ማለት እዩ፣ ስቶክ ባይባክ ወይ ከዓ ሪፐርቼዝ ፕሮግራም ተባሂሉ ዝፅዋዕ እዩ። ሶ እንታይ ኢልና ነርና? ብዛዕባ ዲቪደንድ ክንምሃር ከለና ሓንቲ ስቶክ መክሰብ ምስ ረኸበት ማለት ናታ ታክሲ ድዩ ናታ ሰራሕተኛ ገለ ምስ ከፈለት እቲ ዝተረፈ ገንዘብ እንታይ ትገብሮ ኢልናዮ? ብክልተ ወገናት ሪዋርድ ክትከፍለና ትኽእል እያ ኢልናዮ። እቲ ሓደ ስቶክ ባይባክ ክትገብር ትኽእል እያ፣ እቲ ሓደ ከዓ ዲቪደንድ ኢልናዮ። ዲቪደንድ ተረዲእና ኣሎ፣ ኣብ ወርሓዊ 3 ወርሒ 3 ወርሒ ዝበዝሓ ካምፓኒታት ወይ ከዓ ኣብ ዓመት ክህባና ዝኽእላ ማለት እዩ። እዚ ከም ታንኪዩ ናይ ምስአን ሼርሆልደር ወይ ከዓ ዋንነት ናይ ዝኣተኻ ማለት እዩ። ወይ ከዓ እንታይ ክገብራ ክእላ እየን? ስቶክ ባይባክ ክገብራ እየን። እንታይ ማለት እየ? ካምፓኒ ካብቲ ኣውትስታንዲንግ ሼርስ ገዚኣ ገለ ሼርስ ከተጉድል ትኽእል እያ። ራይት፣ this is amazing። እንተጋጢሙ ማለት ስቶክ ባይባክ ናይ ፌስቡክ ዘጋጠመ ነይሩ። ስቶክ ባይባክ ዝገበሩ ዝሓፀረ ግዜ ማለት እዩ። 100 ዝነበረ ናብ 200 300 ዝነጠረ ናይ ስቶክ ናይ ፌስቡክ። እዚ ኣዝዩ ኣገዳሲ ሪፐርቼዝ ፕሮግራም ወይ ከዓ ስቶክ ባይባክ ክንብሎ ንኽእል ማለት እዩ። ሓንቲ ካምፓኒ ካብቲ ኣውትስታንዲንግ ሼርስ፣ ኣውትስታንዲንግ ሼርስ እንታይ ማለት እዩ? ሓንቲ ስቶክ ብዙሕ ሼርስ ኣለዋ። ካብቲ ብዙሕ ሼርስ ከዓ ኣነ ሓደ ሼር 20 ቅርሺ፣ ክልተ ሼር 20 ቅርሺ ዋጋ እንዳበልኩ ክኸይድ ከለኹ እቲ ቁፅርታት ዘሎ ኣውትስታንዲንግ ሼርስ ሂቦሞ ዘለዉ ማለት እዩ። ኦኬ፣ ስለዚ 1 ሚሊዮን ኣውትስታንዲንግ ሼርስ እንተፀኒሑ ሓንቲ ካምፓኒ ገለ ፍርቂ እንተወሲዳ ካብኡ እቲ ኣውትስታንዲንግ ሼርስ ይጎድል ኣሎ። ኣብዚ ከነስተውዕለሉ ዘለና ዓብ ለውጢ ክገብረሉ ይኽእል እዩ ኣብቲ ማርኬት ካብ በኋላ ማለት እዩ ኣብ ኩሉ። ስለዚ ስለምንታይ ከምኡ ዝገብራ ዘለዋ? The company undervalued ኣብዚ ንኣብነት ከምፃልኩም መድሓን ስለምንታይ ከምኡ ዝገብራ ዘለዋ? The company undervalued። ኣነ ሕጂ ከም ካምፓኒ ናይ ተስላ ዋና ናተይ ብዙሕ ኣታዊ እንተሃልዩኒ ብዙሕ ግን ሰብ ዘይገዝኣ እንተሃልዩ እንታይ ክገብር እየ? ስቶክ ባይባክ እንተገይረ ብዙሕ ሰብ ኢንቨስት ክገብር ክመፅእ እዩ ማለት እዩ። ምክንያቱ ኣነ ከማን ባዕለይ ዝገዝእ ዘለኹ ከምቲ CEO ናይታ ካምፓኒ ማለት እዩ። እቲኦም ካልእ ከዓ ልክዕ ከምኡ ገይሮም ክገዝኡ ይኽእሉ እዮም። ስለዚ ንስኻ ኩሉ ሰብ ከምኡ ዓይነት ኣተሓሳስባ ክህልዎ ክእል እዩ። ካልእ ስቶክ ፕራይስ ሪፐርቼዝ ምስ ገበርካ እንታይ ክገብር እዩ? ዋጋ ክውስኽ እዩ ማለት እዩ። ኣብዚ ኣብነት ክበኩም እየ። ካልእ ስሞለር ኣውትስታንዲንግ ሼርስ ክህልዋ እዩ። ደቂ ሰባት ክገዝኡ ምስ ጀመሩ ብዙሕ ሰብ ክገዝእ ክጅምር እዩ። እቲ ዝዓበየ ከዓ ቡስት ፋይናንሻል ሬሾስ፣ እቲ PE ሬሾ ብፍላይ ኤርኒንግ ፐር ሼር ዝተባሃልናዮ ንሓንቲ ሼር ክንደይ መክሰብ ትረክበላ ከም ዘላ ዝፈለጥናዮ ኣብዚ እቲ ኤርኒንግ ፐር ሼር ናታ ብዓብዪ ክልወጥ ይኽእል እዩ። ናይ ፔፓል ኤግዛምፕል ክንወስድ ኢና። ፔፓል ዝበዛሕና ንፈልጣ ኢና። ሼርስ ኣውትስታንዲንግ ክንደይ ኣለዋ ፔፓል? ኣብነት ክንወስድ ኣብዚ 1000 ኣውትስታንዲንግ ሼርስ ኣለዋ ንበላ። ሼርስ ኣለዋ። ካብዚአን 1000 ክትገዝእ ትኽእል ኢኻ ንስኻ፣ ዓለም ሙሉእ ክገዝእ ይኽእል እዩ። That's how much they have፣ ክንደይ ዘለዎን ማለት እዩ እቲ ቁፅሪ። ኦኬ፣ መክሰብ 2 ሚሊዮን ከሲባ ኣላ። እዚ መክሰብ ማለት እዩ። ሶ ኤርኒንግ ፐር ሼር ኣብዚ ዝሓለፈ ዝተምሃርናዮ ማለት እዩ። እንታይ ኢልና ነርና? ናታ መክሰብ ዝተመቕሎ እቲ ቁፅሪ ኣውትስታንዲንግ ሼርስ ኢልና ነርና። ስለዚ ናይዚኣ 2000፣ ሶሪ፣ 2 ሚሊዮን ን1 ሚሊዮን ምስ ተመቐለ ንሓንቲ ሼርስ ክልተ መክሰብ ይረኽቡላ ኣለዉ ኢልና ነርና። ኤርኒንግ ፐር ሼር መክሰብ ንሓንቲ ሼር ማለት እዩ። ፕሮፊት ፐር ሼር ክኸውን ይኽእል እዩ ወይ ከዓ ኣታዊ። ሶ ድሕሪ ስቶክ ባይባክ ኦፍ 500K ሼርስ፣ 500,000፣ 1 ሚሊዮን ዝነበረስ ፍርቂ ናቱ ማለት እዩ። ባይባክ እንተገይሮም እንታይ ማለት እዩ? ካብ ሲስተም እንተጥፊኦሞ ፔፓል ክንደይ ኣውትስታንዲንግ ሼርስ ኣለዋ እንተኢልኩምኒ 500,000 ክተርፍ። 500 ሼርስ፣ 500,000 ሼርስ ኣውትስታንዲንግ ወይ ከዓ ኣውትስታንዲንግ ሼርስ ኢልና ንፅውዖ ማለት እዩ። ሶ እንታይ ገይሩ ዘሎ ኣብዚ? ፍርቂ ጥፊኦም ስለ ዘለዎ ካብ ሲስተም እቲ ማርኬት ካፕ እንታይ ክኸውን እዩ? ኣብኡ ክኸውን እዩ። እንተኾነ ግን ናትካ ፕራይስ ዳብል ክኸውን እዩ ማለት እዩ። ስለዚ ክንደይ ትኸስብ ዘላ ኣብዚ? 2000 ትኸስብ ኣላ ናታ መክሰብ ማለት እዩ። ሶ ኤርኒንግ ፐር ሼር ናይታ ካምፓኒ ንምርካብ 2 ሚሊዮን እቲ ኤርኒንግ ዝበልናዮ ዲቫይድ ኣውትስታንዲንግ ሼርስ ወይ ከዓ በቲ ቁፅሪ ኣውትስታንዲንግ ሼርስ ተዋሂቡ ዘሎ ሼርስ ወይ ከዓ ብርክታት መቒልና ነርና። ሓደ ዓይነት ምስ ንመቕሎ ኣብዚ 2 ሚሊዮን ን500,000 ምስ መቕሎ ናታ ኤርኒንግ ፐር ሼር ክንደይ እዩ? ኣርባዕተ ንሓደ። ካብ ሓንቲ ቅርሽስ ኣርባዕተ ቅርሺ ክኸስብሉ ክትብል ኢኻ ማለት እዩ። ሶ ኣየነይቲ ትመርፅ እስኻ? ወላ ናትካ ካምፓኒ ይሃልወካ፣ ናትካ ካልእ ይሃልወካ፣ ካብ ሓንቲ ሼር ኣርባዕተ ዝኸስቡላ ዘለዉ ዶ ትደሊ ወላስ ካብ ሓንቲ ክልተ ቅርሺ ክትከስብ ትደሊ? This is clear። ኤርኒንግ ፐር ሼር ናታ ክመርፅ እየ ኣነ። ስለዚ ኣብኣ ኢንቨስት ክገብር እዮም እቶም ዝገብሩ። እቶም ኢንቨስት ገይሮም ዝነበሩ ከዓ ገንዘቦም ዳብል ይኸውን ኣሎ ማለት እዩ። Just very simple። ምክንያቱ ናታ ማርኬት ካፕ ኣይተቀየረትን ኣላ። ስለዚ እንታይ ክቅየር? ናቲ ቁፅሪ ኣውትስታንዲንግ ሼርስ ያጉድሎምን እዮም ዘለዉ፣ እቲ ገንዘቦም ጥራይ ዳብል ገብርዎ ኣለዎም ማለት እዩ። 500,000 ሼርስ ካብቲ ሲስተም ገዚኦም ከጥፍኡ ከለዉ ናትካ ገንዘብ ከዓ ዳብል ክኾነልካ እዩ። ኦፍኮርስ 1,000 ጥራይ፣ 100,000 ጥራይ እንተጥፊኦም ከዓ ብኡ መጠን ዳብል ኣይክኸውንኒ፣ ግን ዓብ ፅልዋ ክገብረሉ ክእል ወይ ከዓ ፕሮፊት ክትረክበሉ ትኽእል ኢኻ ማለት። ስለዚ እዚ ሪፐርቼዝ ፕሮግራም ልክዕ ከምቲ ዲቪደንድ ኮይኑ፣ እዚ ግን ብሓንሳብ እለይ ዘብልዎ ካብቲ ሲስተም which is very very good ማለት እዩ። ብጣዕሚ ኣዝዩ ኣገዳሲ ወይ ከዓ ፅቡቅ ንብሎ። እዚኣ ክትሕዝዋ ዝደሊ ማለት ኣዝያ ኣገዳሲት እያ። ሓንቲ ካምፓኒ ስቶክ ባይባክ ንገብር ኣለና እንተተባሂሉ ኩሉ ግዜ ዋግኡ ክውስኽ እዩ። ምክንያቱ ዋላ እቲ ዜና ጥራይ እንተሰሚዕካ ፕራይስ ናቱ ክውስኽ እዩ ዝፅበዮ። ምክንያቱ ስቡ ደቂ ሰባት ንዕኡ ጥራይ ዝፅበዩ ክህልው ይኽእሉ እዮም ማለት ነዚ ሪፐርቼዝ ዝገብር። በዓል ተስላ ንኣብነት ኣብዚ ግዜ እዚ ብዙሕ ሰብ ዋግአን ቀኒሰን ስለ ዘለዋ፣ ካብ 400 300 ዝነበራ 150 170 180 ትሬድ ዝግበራ ዘለዋ ኣብዚ ግዜ እዚ። ብዙሕ ሰብ ግን እንታይ ይፅበ ኣሎ? ስቶክ ባይባክ ክገብሩ፣ ኤላን ማስክ ስቶክ ባይባክ ክገብር ይፅበ ጥራይ ዘሎ። እዚ ኢኮኖሚ ዝኣምን ሰብ ብዙሕ ሰብ ኣሎ። ብሰንኪ ከምኡ ናቶም ስቶክ ከይሸጥዎ ጠጠው ዝብሉ ኣለዉ። ምክንያቱ ናቱ ባይባክ ዝፅበዩ ማዕረ ከምዚ ዝሃሰየ ኣብ ዝሓለፈ ትዊተር እናገዘ ገለገለ እናገበረ በዜናታት ኣብዚ ግዜ እዚ ንዓና ክኽሕሰና እዩ ከምዚ ገይሩ ኢሎም እምነት ክገብሩ ይኽእሉ እዮም ማለት እዩ። ራብዓይ፣ እዚ ኣዝዩ ኣገዳሲ ዋላ ንቢዝነስና እቲ ናትና ውልቅና ማለት እዩ። ከመይ ከም ዝኾነ እዚ ንምሃሮ ዘለና እዩ፣ ኣብ ቢዝነስና ዋላ ክንጥቀመሉ ንኽእል ዓይነት ቴክኒክ እዩ። ኦኬ፣ እዚ ከዓ M&A ወይ ከዓ መርጀርስ ኤንድ ኣኩዚሽን ዝበሃል ኣሎ። ናይዚ ዝሰርሑ ኣለዉ። ኦፍኮርስ ናትካ መርጀር ኤንድ ኣኩዚሽን ከዓ ክልተ ካምፓኒታት ዝነበራ ወይ ሰለስተ ወይ ኣርባዕተ ይኾና ናብ ሓንቲ ክጥርነፋ ከለዋ መርጅ ይገብራ ኣለዋ ወይ ከዓ ናብ ሓደ ጥርነፋ ኣለዋ ወይ ከዓ ኣኩዚሽን እዚ ቴክ ኦቨር ብሓይሊ ንሓንቲ ክትወስዳ ትኽእል ክኸውን ይኽእል እዩ ማለት እዩ። ስለዚ ካምፓኒስ ናብ ሓደ ክጥርነፋ ከለዋ መርጅ ይበሃል። እዚ መርጅ ንብሎ ዘለና ማለት እዩ። ንእሽተይ ካምፓኒ ብዓባይ ካምፓኒ ክትግዛእ ከላ ከዓ እዚ ቴክ ኦቨር ወይ ከዓ ኣኩዚሽን ከም ንብሎ ዘለና ይበሃል ማለት። ስለዚ M&A ዝፍለጥ M&A ወይ ከዓ መርጀር ኤንድ ኣኩዚሽን ተባሂሉ ዝፅዋዕ እዩ ማለት እዩ። ስለምንታይ እየን ካምፓኒታት ብሓንሳብ መርጅ ዝገብራ ወይ ከዓ ሓንቲ ካምፓኒ ንንእሽተይ ካምፓኒ ትገዝኣ? ኣብ ህይወትና ኩሉ ከጋጥመና ክእል ዋላ ናትና ቢዝነሳት ማለት እዩ። ኣብ ሬስቶራንት ሬድስ ዝበሃል ተሃሊካ ኣብ ኣርባዕተ ከተማታት ኣብ ሓንቲ ከተማ ሬድስ ትበሃል ካልእ ተሃልያ ንዓ ክትገዝኣ ትኽእል ኢኻ፣ እቲ ናትካ ቢዝነስ ንምቁፅፃር ማለት እዩ። ሶ ኣብ ስቶክ ማርኬት ብብዝሒ የጋጥሚ። ፅቡቅ ኣብነት ክኾነና ግን ንሕና ንፈልጠን ካምፓኒታት እየን እዚአን። ኣብዚ ናይ ጉግልን ዩቱብን እዚ መዓልታዊ ንጥቀመሉ ማለት። ጉግል ሓደ ካብተ ዝዓብያ ካምፓኒታት ናይ ዓለምና እያ፣ ብኣልፋቤት ትፍለጥ ኣብዚ ናይ ስቶክ ማርኬት ማለት እዩ። ዩቱብ ከዓ ብኡ መጠን እዚ ንውዕለሉ ንሓድረሉ ብብዝሒ ህይወትና ንጥቀመሉ ዩቱብ ይበሃል ማለት እዩ። ዩቱብን ጉግልን በበይነን ካምፓኒታት እየን ነይረን። ኣብዚ ግዜ እዚ ሓንቲ ካምፓኒ እየን። ኦኬ፣ ኦፍኮርስ ብዙሕ ነገራት ኣለዎም እዩ፣ ጀካ እዚ ጥራይ ዘይኮነ። ቀንዲ ስርሖም ናይ ጉግል እንታይ እዩ? ኣድቨርታይዚንግ። ኣብቲ ጉግል ንስኻ ገንዘብ ምስ ትኸፍሎም ናትካ እቲ ዝደለኻዮ ኣድቨርታይዝ ትገብሮ ዘለኻ ብቅድሚት ተምፅኦ። The more you pay ናትካ ፅቡቅ ኦብቪየስሊ ሰርች ኢንጂን ዝበሃል ኣሎ፣ SEO ማለት እዩ፣ ኦፕቲማይዜሽን። ኣብዚ ብኸምኡ ይሰርሕ፣ ኣብ ዩቱብ ይኹን ኣብ ጉግል ይኹን ናትካ ብኸመይ ጌርካ ብቅድሚት ተምፅኦ። ሰብ ኩሉ ግዜ ብቅድሚት ዝመፀ እዩ ክሊክ ክገብር ዝረአየሉ ኣብ ዩቱብ ይኹን ኣብ ጉግል ይኹን ማለት እዩ። ስለዚ እዚኦም ጉግል ኣብኡ እዮም ኤክስፐርት ነይሮም። ዩቱብ ከዓ ተመሳሳሊ ከምኦም ኮይኑ በዚ ዝብሎ ዘለኹ ኣልጎሪዝም ዝሰርሕ ናይ ሰርች ኢንጂን ክሰርሕ ስለ ዝነበረ፣ እዚ ናይ ዩቱብ ናይ ቪዲዮታት ናይ ቪዲዮ ብዙሕ ኣይነበረን 2006 ከባቢ፣ ናይ ጉግል እዩ ነይሩ ዝበዝሐ ካምፓኒታት ኣድቨርታይዝ ዝገብራሉ። ብድሕሪ እንታይ ገይሮም ማለት ተመሳሳሊ ከም ናቶም ስለ ዝረኸቡ ጉግል ንዩቱብ እንታይ ገይሮማ? ገዚኦማ ማለት እዩ። ንልዕሊ 1.6 ቢልዮን ዝኸውን ገንዘብ ወፃኢ ገይሮም ገዚኦማ። ኦፍኮርስ ውዒሎም ሓዲሮም ከዓ ዕዉታት ኮይኖም፣ ምክንያቱ ከም ዝሪኦም ዘለና ጉግል ወይ ኣልፋቤት ኢልና ኢና ንፅውዖ እየን ኣብቲ ካምፓኒ ክመፅእ ከሎ ብዓብዩ ማለት እዩ። ሓደ ካብቲ ብሉፅ ኣታዊ ካብ ዩቱብ እዩ ዝኸውን ዘሎ፣ ካብቲ ኣድቨርታይዝ ካልእ ካልእ ዝገብርሉ። ካልእ ኣብዚ ናይ ኦፊስ ኣለና። እዚኦም ክልተ ካምፓኒታት እዚኦም ዲፖትን ማክስን ዝበሃሉ ማለት እዩ፣ ኣብ ሓደ ዓይነት እዮም። ናይ መፃሕፍቲ ዘሎ ንፅሕፈሉ ጥራዛት፣ እርሳስ ገለገለ ዝሸጥሉ ካምፓኒታት እዮም። እኹል ዝነበረ ኣታዊ ስለ ዘይነበሮም፣ ካብ ናቶም ኮምፒቲሽን ውድድር ስለ ዝበዝሖም እንታይ ገይሮም? ክልቲአን ካምፓኒ ብሓደ ኮይና ንስራሕ ኢለን ክዓብያ ክኢለን ማለት። ስለዚ ናተን ኤክስፓንድ ክገብር ናተን ቢዝነሰን ንኣብነት ኣብ ሓደ ንኣብነት እዚኦም ማክስ ኣብ ዩኬ ጥራይ እንተኮይኖም፣ እዚኦም ዲፖት ኣብ ኣሜሪካ እንተኮይኖም እንታይ ክገብሩ እዮም? ብሓንሳብ እሞ ንኹን ኣብ ዩኬን ኣብ ኣሜሪካን ዘለዉ ክልቴና ጌርና ንሓዞም፣ ንሕና ከዓ ኩሉ ሰብ ካባና ክገዝእ እዩ ክብሉ እዮም ማለት ነቲ ኮምፒቲሽን ናቶም ንምሓዝ እዩ። ስለዚ እቲኦም ማክስ ኣብ ዝበልኩም ኣብ ዩኬ ኣብ ኢንግላንድ ጥራይ ዝነበሩ ኣብ ኣሜሪካ ክሕዙ ክእሉ እዮም። ኣብ ኣሜሪካ ጥራይ ነይሮም ኣብ ቻይና ክሕዙ ክእሉ እዮም። ስለዚ ከምኡ ገይሮም ናቶም ማርኬት ወይ ከዓ ናቶም ዕዳጋ ክዕብይዎ ክእሉ እዮም። ናትካ ካምፓኒ the same። ኦኬ፣ ኣብዚ ናይ ባንክ ኣሜሪካ ዘለኹም ኢኹም ብብዝሒ ትፈልጥዎም። ዌልስ ፋርጎ ሓደ ካብቲ ዝዓበየ ካምፓኒ ኣብዚ ግዜ እዚ፣ ኩሉ ግዜ ኣይኮነን ከምኡ ነይሩ። እዚኦም ዓበይቲ ካምፓኒ ነይሮም፣ ወኪቪያ ዝበሃሉ። እዚኦም ወኪቪያ ኔጌቲቭ ካሽ ፍሎው ነይሮም ሓደ ግዜ፣ ማለት ኣታዊ ናቶም እኹል ስለ ዘይነበረ። ዌልስ ፋርጎ ግን ሓደ ካብቶም ዝዓበዩ ካምፓኒ ስለ ዝኾኑ እንታይ ገይሮም? ንሕናስ ብዝበለፀ ደረጃ ከነመሓድሮ ንኽእል ኢና ብምባል ናብኦም ኣእትዮሞም ማለት እዩ። ስለዚ ከም ንሪኦም ዘለና እቲ ዓባይ ካምፓኒ እንታይ ጌራታ? ነዚኣ ብዝበለፀ መገዲ ከመሓድራ ይኽእል እየ፣ እቱ ገንዘብ ከምፅእ ይኽእል እየ ክልቴና ምስ ንጥምር ኢላ ንዓኣ ምስኣ ገዚኣ ኣብ ዝዓበየ ደረጃ በፂሓ። ሕጂ ዌልስ ፋርጎ ሓንቲ ካብተን ዝዓበያ ባንክታት ናይ ኣሜሪካ፣ ኣሜሪካ ዘለኹም ትፈልጥዎ ማለት እዩ። ኦኬ፣ እዚ ሾርት ተርም ኤንድ ሎንግ ተርም ኣለና። ትግዛእ ዘላ ካምፓኒ ናታ ሼር ፕራይስ እንታይ ከም ዝኸውን ትግዛእ ዘላ ዝብል ዘለኹ፣ ንኣብነት ዩቱብ ክትግዛእ ከላ ወይ እዚኣ መወዳእታ ዝረኣና ወኪቪያ ትበሃል ኣብ ዘላ፣ ምክንያቱ እዚ ዓባያ ነራ። እንታይ ኮነ እዘን ንኣሽቱ ካምፓኒታት ፕራይሰን ዋጋ ክውስኽ እዩ። ኦኬ፣ እተን ዝገዝኣ ዘለዋ በዓል ዌልስ ፋርጎ፣ በዓል ኣልፋቤት ኣብ መጀመርያ ማለት እዩ፣ መጀመርያ ዋግአን ክቕንስ እዩ ዝረአ። እንተኾነ ግን ውዒሉ ሓዲሩ ገንዘበን ይውስኽ ማለት እዩ። ኣብዚ ናይ ተስላ ማለት ኤግዛክትሊ ከምኡ ተመሳሳሊ እኳ ኣይኮነን፣ ግን ትዊተር ክገዝእ ከሎ ኤላን ማስክ CEO ናይ ተስላ እዩ። ካብ 13 ክሳብ 20 ፐርሰንት ዝውንን ማለት እዩ ካብ ተስላ። CEO እዩ ከዓ ናቱ፣ CEO ኣመሓዳሪ እዩ ማለት እዩ። CEO እቲ ደይ ቱ ደይ ኩሉ ዝኣላልዮ ናይ ሓላፊ ዳይሬክተር። ሶ እንታይ ገይሩ? መጀመርያ ትዊተር ክገዛእ እዩ ኤላን ማስክ ምስ ተባሃለ፣ ኤኒዌይ ምስ እንታይ ዝበሃል ተስላ እኳ ዘራኽብ እንተዘይሃለዋ፣ ምክንያቱ ናይ ተስላ ገንዘብ ኣይኮነን ገዚእዎ፣ ኤላን ማስክ ብናቱ እዩ ማለት እዩ። እንተኾነ ግን ምስኡ ዝተተሓሓዝ እዩ ዝበዝሐ ብከምኡ ስለ ዝፍለጥ። ሶ እንታይ ጌራ? ተስላ ዋጋኣ ክትቅንስ፣ ናይ ትዊተር ዋጋ ከዓ ክትውስኽ ተራእያ ማለት እዩ። ስለዚ ናይ ዋጋ ናይ ተስላ ከባቢ 40 ገለ 30 ገለ ዝነበረ ኣብ ሓፂር ግዜ 40 50 እንዳበለት ላዕሊ ደይባ። ኦፍኮርስ ኣብ መወዳእትኡ ፅቡቅ መክሰብ ረኪቦም እቶም ኢንቨስት ገይሮም ዝነበሩ ማለት እዩ። እዚ ሕጂ ንሓፂር ግዜ እተን ዝግዝኣ ዘለዋ ኩሉ ግዜ ዋግአን ይውስኽ፣ እተን ዝገዝኣ ዘለዋ ተስላ ከዓ በንፃሩ ዋግኣ ክትቅንስ ተራእያ ነይራ። ንሱ ጥራይ ኣይኮነ ኦፍኮርስ ብዙሕ ናይ ኢኮኖሚ ብዙሕ እዚ ሲትዌሽንስ ኣጋጢሙ እዩ። ምስኡ ግን ፅልዋ ከዓ ክገብረሉ ከም ዝኽእል ንምምሃር ወይ ንምፍላጥ እዩ ማለት እዩ። ሓምሻይ ስፒን ኦፍ እዩ። እዚ ከዓ ክልተ ካምፓኒታት ክምቀላ ከለዋ፣ ሓደ ክፋል ናይ ዓባይ ካምፓኒስ ኣብ ክልተ ክትምቀል ከላ ምባል እየ። ሶ ኣብ ሓደ ዓይነት ኢንዱስትሪ ኣድህቦ ንክገብራ ክመቃቀላ ክእላ እየን። እንታይ ማለት እየ? ንኣብነት ክንወስድ ኢና ኣብዚ እዚኦም ኣልትሪያ፣ ብኣልትሪያ ትሬድ ዝግበሩ ማለት ወይ ፊሊፕ ሞሪስ ኢልና ንፅውዖም ናይ ሽጋራ፣ ሽጋራ ዝስሕቡ ክፈልጥዎ ክእሉ እዮም። ኣብዚ ከዓ ክራፍትስ ፉድ ከዓ እዚ ናይ ሜይንዝ ገለመለ ዝሰርሑላ ናይ ምግቢ ተመሳሳሊ ማለት እዩ። እቲ ናይ ሽጋራ እዩ፣ እቲ ከዓ ናይ ምግቢ እዩ። ክልቲኡ ካምፓኒ ብሓደ ክኸይድ ይኽእል ዶ ኢሎም ሓስባ። ስፒን ኦፍ ከም ዝበልኩ ምምቕቓል፣ ሓንቲ ካምፓኒ ዝነበረት ክትምቀል ከላ ናብ ክልተ ናብ ሰለስተ ዓይነት ማለት እዩ። ስለዚ ናይ ሽጋራ ናይ ምግቢ ብሓደ ኣይከይድን እዩ ብምባል መቒለንኦ ኣለዋ። ስለዚ ናትካ ካምፓኒ ከዓ ክልቲኡ ዓይነት ኣካይዳ ክሰማማዕ ዘይክእል እንተኮይኑ ወይ ንእሽተይ ፍልልይ ተተፈላለየን ዝበለፀ ውፅኢት ክህልዎ ክእል ኢልካ ተኣምነሉ ዝህሉ እንታይ ኸውን እዩ? ምምቕቓል ክጋጥም እዩ። ንኣብነት ገሊኦም ሽጋራ ምስሓብ ክልኩል እዩ ብሃይማኖትና፣ ስለዚ ሽጋራ ኣብ ዘለዎን ካምፓኒታት ኢንቨስት ክገብር ኣይደልን እየ ክብል ዝኽእል ሰብ ኣሎ። ስለዚ እንታይ ክገብር እዩ? ኣብዚ ኢንቨስት ክገብር ዝኽእል ዝነበረ ግን ብሰንኪ እዚኣ ኢንቨስት ኣይገበረን። ምስ ዝተፈላለያ ግን እንታይ ክገብር እዩ? ኣብቲ ናይ ፉድ ወይ ናይ ምግቢ ኢንቨስት ክገብር እዩ። ስለዚ ዝበዝሐ ሰብ ኣብቲ ኢንቨስት ክገብር ከሎ ኣብቲ ከዓ ክውሕድ ይኽእል እዩ ማለት። ስለዚ ንኢንቨስተርስ ወይ ንዋፈርቲ ፅቡቅ ድየን? ሎንግ ተርም የስ፣ ንነዊሕ ግዜ፣ ምክንያቱ ዕላማ ገይሮም እዮም ዝፈላለይዎን ዘለዉ። ካልእ ኢንቨስተርስ ስለ ዘይደልዩ ከዓ ክቐብሉ ይኽእሉ እዮም። ናብ ናይ ሽጋራ ናይ ክስታይን ዝበሉ ሜይቢ ክሸጥዎ ንኽእሉ እዮም። ክልቲአን ኣይ ኣብ ክልቲኡ ዝደሊ ነይረ ከዓ ክብሉ ይኽእሉ እዮም። ኣብዚ ደይ ትሬድ ዝገብሩ ወይ ስዊንግ ትሬዲንግ ማለት ከምዚ ዓይነት ካምፓኒታት ክረአ ከሎ ወይ ብዜና ክስማዕ ከሎ ብብዝሒ ቮላቲሊቲ ዝረአዩ ወይ ቮሊዩም ናቱ ዝረአዩ ላዕልን ታሕትን ዝብል እዩ። ምክንያቱ ናቱ ክብሪ ዋጋ ኣይተፈለጠን ኣሎ። በቲ ናይ ሽጋራ ብሰንኪ ሽጋራ ድያ ብዙሕ ገንዘብ ተእቱ ነይራ፣ ብዙሕ ገንዘብ ድያ፣ ብሰንኪ ምግቢ ድያ፣ ብዙሕ ኣፍልጦ ስለ ዘይብሉ ናቱ ላዕልን ታሕትን ክብል ይኽእል እዩ ዋጋ። ተወሳኺ ዲቪደንድ ክኸፍላ ተኮይነን እኹል ፕሮፊት ምስ ረኸባ እየን። ኣብዚ ግዜ እዚ ግን ምስ ተመቃቀላ እኹል ፕሮፊት ክረኽባ ስለ ዘይክእላ ወይ ከሸግረን ስለ ዝኽእል፣ ይኽእል እዩ፣ ናይ ግድን ዘይኮነ ከምኡ ከጋጥም ስለ ዝኽእል እንታይ ገብራ እየን ማለት እዩ? ዲቪደንድ ካት ክገብራ እየን። ዲቪደንድ ምስ ዝቁረፅ ከዓ ብዙሕ ሰብ ካምፓኒ ሼር ዘይክኣቱ ይኽእል እዩ። ምክንያቱ ብዙሓት ሰባት ኣለዉ ኣብ ዲቪደንድ ወይ ከዓ ኣብ ኢንካም ጥራይ ኣተኪሮም ኢንቨስት ዝገብሩ። ስለዚ ዲቪደንድ ዘይትገብር እንተኮይናስ ንምንታይ እሞ ኣብኣ ከእቱ ኢሎም ከቋርፅዎ ይኽእሉ እዮም ማለት እዩ። ካልእ ተወሳኺ ኣብ ኢንደክስ ዘይክትኣቱ ትኽእል እያ፣ ከምቲ ዝበልናዮ ብቁፅሪ ብዕብየት ወይ በቲ ናታ ዌይት ሚዛን ስለ ዝኣትዋ ኣብቲ ኢንደክስ ንብሎ S&P 500 ክመልቋ ክእል እዩ፣ ኣብዚ ናይ ፉትሲ 100 ክጎድላ ክእል እዩ፣ ኣብ ካልእ ካልእ ክጎድላ ክእል እዩ። ምክንያቱ ዋጋ ናይ ክልቲአን ትሑት ክኸውን ስለ ዝኽእል ይመቃቐላ ስለ ዘለዋ ማለት እዩ። ሶ እዚአን ኩሉ ግዜ ዘጋጥም ዓይነት ኩነታት ኣይኮነን፣ ሕልፍ ኢሉ ዘጋጥም እዩ። ከጋጥም ከሎ ግን ፅቡቅ ፅልዋ ወይ ከዓ ዓቢ ፅልዋ ክገብረሉ ስለ ዝኽእል ኢና ኣምፂእናየን ዘለና። ሶ ያ፣ ናይ ሎሚ ትምህርትና እዚኣ እያ ትመስል። ናይ ሕቶን መልስን ክህልወና ስለ ዝኽእል ግን ናይዚ ዘመሃርናዮ ጥራይ ዘይኮነ ናይ ኩሉ ቅድሚ ሕጂ ዋላ ዝተምሃርናዮ፣ ያ፣ ፊል ፍሪ። ያ፣ ታንክ ዩ ብርሂን። ፅቡቅ፣ ሓፃርን ፅፍፍትን ኣሕዋት፣ ናይ ብሓቂ ደስ ይብል። እቲ ኮንሰፕት ኣብኡ ንሪኦ ዝፀናሕና ኩሉ ኣገዳሲ እዩ። ነቲ ማርኬት ብጣዕሚ ኣገዳሲ እዩ። ስፕሊት ገብራ ከለዋ፣ ክገዝኦ ከለዋ፣ ክትሓወሳ ከለዋ፣ ክፅምበራ ከለዋ፣ ኩሉ ዝብለን ነበረ። ሕፅር ኢላን ፅብቕትን ኣገዳሲትን ክትፍለጥ እውን ዘለዋ ኣርእስቲ እያ። ኩሉ ሻዕ እንታይ እዩ ንሕና ኣብዚ ኣሕዋት፣ እቲ ብዚ ኩሉ ዝመፅእ ኩሉ ኢን ዲቴይል ክትፈልጥዎ ወይ ከዓ ኣብ ውሽጡ ክትፈልጥዎ ኣይኮነን ትሕቶ፣ ግን ኣየናይ ኣየናይ ፒክ ትገብር ናይ ባዕልካ ኣለካ። ንሕና ወይ ብርሃነ ድዩ ወይ ኣነ ድዩ ወይ ዝኾነ ሰብ ግን እቲ ትግደድ ኢኻ ንኩሉ እቲ ሓበሬታ ከተመሓላልፎ። ሜይቢ ኣድቫንስ ሰባት ክህልዉ ይኽእሉ እዮም፣ ልዕል ዝበሉ ወይ ከዓ ታሕቲ ዘለዉ ሰባት ክህልዉ ይኽእሉ እዮም። ሶ ፅባሕ ንግሆ ንስኻ ንክትሕት ነዚ ኩሉ ኣየድልየካን ክኸውን ይኽእል። ንክትጅምር ኣብቲ ታሕቲ ተሊኻ ገለ ዘድልየካ ውሰድ እሞ ጀምሮ። ሽዑ እንዳለዓልካ ምስ ከድካ ተመሊስካ ነዚ ቪድዮ ከዓ እንታይ ክትገብሮ ኢኻ ማለት እዩ፣ ክትሪኦን ከተንብቦን ኢኻ። እቲ ብኸምኡ እዩ ስቴፕ ዝኸይድ እዩ። ኣብ ቤት ትምህርቲ ከይድካስ ከምዚ ቀዳማይ ክፍሊ እሞ ይምህሩኻ፣ ድሕሪኡ ካልኣይ ክፍሊ ትኸይድ፣ ሳልሳይ ክፍሊ ትኸይድ እንድዩ። ኣብዚ ግን ንሕና ዋን ዌይ እዩ ዝኸይድ ዘሎ። ሶ ሆፕሊ ደስ ይብለኩም። ሕጂ ናብቲ ሕቶን መልስን ቅድሚ ምእታውና፣ ድሓን ብርሃነ ሸር ይገብር ኣሎ። ዝኾነ ናብ ሕቶን መልስን ኢና ክንኣቱ። ሕቶን መልስን ናይ ሎሚ ዘሎ እንታይ እዩ? ከምኡ ዝብሎ ዘሎ ድሓን ግዜ ክንቦ ኢና። ሓፈሻዊ ጀነራል ሕቶ ክትሓቱ ከለኹም ብዝያዳ ኣብቲ ፅዒናዮ ዘለና ዩቱብ ብሕጂ ንዝመፅእ ከዓ ድሓን ብሕጂ ክመፅእ እዩ ኢልና ትንክፍ ኣቢልና ንሓልፍ ኣርእስታት ክህሉ እዩ። ምናልባት ዲፕ ውሽጣዊ ዘይክንገልፆ ክንህሉ ንኽእል ኢና። ድሓን እዚ ከምዚ ከምዚ እዩ ግን ብሕጂ ከዓ ሞር ክንገልፆ ኢና ክንብለኩም ማለት እዩ። ሶ ቅድሚ ናባኹም ምእታወይ፣ ኣይ ጌስ ብርሃነ ገለ ኣለካ መስለኒ፣ ብርሃነ ክውስኸልና እሞ፣ ብርሃነ እውን እዩ ማለት እዩ። ኦፕን ገብረና እዩ፣ ኢድኩም ሓፍ ከተብሉ ኢኹም። Again and again, thanks for coming. Go ahead, ብርሃነ። ያ፣ እዚኣ ናይ ያሁ ፋይናንስ ዝሓለፈ ርኢና ነርና፣ ናይ ፋይናንሻል ክንርኢ ከለና ማለት እዩ። ኣብኡ ከለና እቲ ስቶክ ስፕሊት እያ ብብዝሒ ተጋጥም ካብዚአን፣ ዋላ እቲ የጋጥም እዩ፣ ኣየጋጥም ማለት ኣይኮን፣ ከምዚ ናይ በዓል ጉግል ማለት እዩ። እታ ዝበዝሐ ዘጋጥም ናይ ስቶክ ስፕሊት እያ። ንሳ ከዓ ኣብቲ ጉግል ምስ ከድና ስታቲስቲክስ ኢልና እንተርኢናዮ መዓስ ስቶክ ስፕሊት ከም ዝገበራ ንምፍላጥ ንባዕሉ ኣገዳስነት ክህልዎ እዩ። ታሕቲ ወሪድና፣ ኦፍኮርስ ኣብ ላፕቶፕ እንተኮይኑ ዲቪደንድ ኤንድ ስፕሊት ዝብል ዘሎ፣ ዲቪደንድ ከም ዘይትኸፍል እዩ ዝሕብር ዘሎ፣ ኣብዚ 00 ብል። ስቶክ ስፕሊት ዝገበረትሉ ላስት ግን 3 ን1 ከም ዝገበረት ዕለት 24 ወርሒ 8 2022 ይብል ኣሎ ኣብዚ ማለት እዩ። እዚ ሕጂ እቲ ስቶክ ስፕሊት ዝገበረትሉ መዓስ እዩ ዕለት ክንፈልጦ ንኽእል ኢና። እንታይ ማለት ሕጂ ሓንቲ ዋጋ 200 እንተሃልያ 600 እያ ነይራ ኣብቲ ሽዑ ግዜ ማለት እዩ። ኣክቹዋሊ ኣብቲ ሽዑ ግዜ 1200 እያ ነይራ ናይ ተስላ፣ ከባቢ 1200፣ ምስ ተመቐለት ግን ንሓንቲ ሼር 400 ኮይና፣ ምክንያቱ 3 for 1 ስቶክ ስፕሊት ስለ ዝገበረት ማለት እዩ። ግን ናይ ኩሉ ከምኡ ኢልና ክንረኽቦ ንኽእል ኢና ማለት እዩ።